سلام طيعني هابلنا خبركم تخاتلتنا الساعات زبلنا يوم حابريتات حزنا لكم مسئنا لنا ثلماقن قند رساتهم حوحات عابل علي ارترات زقبر وقع خامزك اوم قاليسهم عدها لو سقاتن چنقن زأتو وتهدراهم قصخاص لومون كامز جمرة تحابيرهم بريزدانت قيتاچو ردا حاشكر حوحات ينير زبل مجلس موصون بوزحات اقوطعهم مريت تግራይ ተጠቂሙ ኤርትራ ንምውጋእ ዘኽእል ትልሚ ኣብይ ከም ዘይቕበልዎ መንጀሪኖ ገሊጾም እዚኦምን ካልኦትን ኣለውና ሕጂ ድማ ናብ ዝርዝሮም ህወሓት ኣብ ልዕሊ ኤርትራ ዝግበር ውግእ ከም ዝቃወም ገሊጹ ውድብ ህወሓት ሎሚ ቀስ ብቐስ ናይ ቃልሶ ኣንፈት የነጽር ከም ዘሎን ምስቲ ግዝያዊ ምሕዳር ትግራይ ክምለስ ናብ ዘይኽእለሉ ደረጃ ኮይኑ ኣፈራላይ ከም ዝተፈጠረን ይሕበር بزحزن ملكو دما ابز حجي ساعات اب تግራይ ናይ ትማል ብጾት ናይሎም ጸላእቲ ኮይኖም መራሕቲ ኣብ ክልተ ጉጅለ ኮይኖም እቲ ሓደ ኣብ ልዕሊ ተኻልእ ፈካርን ጸላእን ኮይኖም መጽዮም ኣለዉ እቲ ግዝያዊ ምሕዳር ውድብ ህወሓት መሻዕብያ ስምምዕ ምፍጻሙ ናይ ትግራይ ግዝያዊ ምሕዳር ብሓይሊ ንምግልባት ሻዕብያ ደጀን ክኾነን ይሉ ከም ዝኣምንን ኢሉውን ከም ዝኸሶን ብኣንጻሩ ድማ ውድብ ህወሓት ጌታቸው ረዳ ዝመርሖ ግዝያዊ ምሕዳር ትግራይ ናይ ብልጽግና ተላእኽቲ እዮም ብምባል ይገልጾም بمسارة زيدما حالافيت بيت صحفة ودب حوحات زخونا ويزرو فتلورق قبر اكزابير ودب حوحات انقزياو محدارنا ديبان زهابو مجلسين بوزحات آقري مولام ايتان حالافيت تقراي زمرح زلو قزياو محدار تقراي كان بريزدانت كام زي قبلون بحيلو سلطان حيزو زلو نايبل سقنا وكيليو بمبال كام زقلصون مفلات تخايلوم تمس هورايزن ميديا زبحال مربو حابريتا زنبرن صانحيت كعا فيدرال منقسي خوانيلو نهجيتاچو وكيلو خلو دليتاتو بو عبيلي فصمالو يلن زخصصا خوينن انت خونا جن ودب حوحات نايبل سقنا تلا آخنبر بريزدانتنا ايلو خام زي امن قاليس انا اللهم بزعوا ركم الشعبيات حايتن انت من لسادما ودب حوحات بزي كادليت مفتار سلام مسقورا بتهزبتات من الشعبية ازبهالز جمور ركب كام زي اللي قاليس انا اللهم فيدرال منغستن شعبيان جنسايد يفصم لهم اكالات مس مخانم دما مس شعبيا زراخوم كم زي بلومن مس بلصغنا گن بوعلي بروتيرا مسرت راح خم زراخون غاليصانين يخونن بر بزعوا بزتفلالي ميدياتات ايثيوبيا تلعلم زلا حتو ودب عسب سعيبو ايرتران ايثيوبيا نابكينات كيمرحان تግራይ كيصلون بوغن حوحات زلو مدلاو انتاي كم زمسل زتحاتتا ويزورو فتلورق اب لعلي ايرترا زغبر ورار كم زي يدغفا غليصن اللهم ابي لومون علن زبل حتو بخينات كملس دليت اندحر حاليو لومون كاب كينات هاي تمهارن زبلا ويزورو فتلورق يخونن بر ناو كينات زمرح انت خوينو گن بتግራይ كخون عين فقرن يلن اللهم ودب حوحات ناب كينات ايدو خياتو امريتون كينات كي كاير كام زحلن منغس ايثيوبيا بتግራይ ابيلون ايرترا خطق حساب اندحر حاليو تقبالنت كام زيبلون غليصانين بخالق زينا دما بريزدانت ጌታቸው ረዳ ودب حوحات كتدحن تخوينا داغم غباي خدغبر الله زبل حساب كام زمصه تحابيرم تمالي اب كتما مقاله اب زنبرو على مسمن اسيتا ختما بوزحات مسترات زحازه مغلصي اوصيلهم بمسارة زيدما ودب حوحات غوباي اختدغم الله وايلو خمزه امنن حدا خوين كاون صقام حزب تግራይ بحوحات طرح مفتح زكا على يكونن كم زبلن مفرات تخايلم حزب زعبا تግራይ زحاسب اكل ጉዳይ ተመዛባል ተخحاسب ኣለዎ حوحات ካብ ዝተለመደን ድሑርን ባህል ክትወጽእ ኣለዋ ኣደናይ حوحات ጸላ እዩ ዝብል ሓሳብ ጌጋ እዩ ክብል ሓቢሩሎም ውሽጥ حوحات ኣነ ዝበልክዎ ጥራሕ ዝብል ኣካል ጸገምና ፈጠረ ይቅጽል ኣሎ ዝበለ ኮይኑ ኣነውን ኣካል ሕመቕ حوحات ይኽብል ድማ ገሊጹ እዩ ኣብዚ ሕጂ ሰዓት ኣብ ትግራይ ዋና ኣጀንዳ ኮይኑ ቀጽል ዘሎ ጉዳይ ስልጣን ይኽብል ድማ ነቲ ዘሎ ኩነታት ገሊጹ ኣሎም بريزدانت ግዝያዊ ምሕዳር ትግራይ ኣይተ ጌታቸው ረዳ ንመናሰይ ካብ ዝተዛረቡ ዝተወሰደ እቲ ዘገርም ዜና ድማ ሳላናትኩም ጭብጨባ ደጊም ሓሽከር ኣይኮንን ኢለ ስለ ዝወጻኹም በር ሓሽከሮም ኮይነን ተዝቅጽል ኣካል ትግጅለ ኮይነ መቀጸልኩ ክብል ነቶም መናሰይ ሓቢሩሎም ኣሎም ናይቶም ዘኣከቦም መናሰይ ብጭብጨባ ደገፍቱ ካብ ሓሽከርነት ሓራ ወጽየሎ ብዝብል ድማ እቲ ሓሳብ ጌታቸው ትርጉም ተዋሂብዎ ኣሎም ስለዚ ድማ 27 ዓመት ናይ حوحات ተላእኽቲና ነርና ምዝብሉ ከም በዓል ደመቀ መኮነን መልእኽቱ ማዕረክ ውሰድ እቶም ደገፍቲ حوحات ይገልጹ ኣለው
ንዓዲ ሃሎ ስጋትን ጭንቅን ዘእተወ ወተሃደራዊ ምንቅስቃስ ሎሚ እውን ከም ዝጀመረ ተሓቢሮም ጀነራል ሻዕብያ ቅድሚ ሰሙናት ኣቢሉ ምስ ወራሪ ኢትዮጵያ ተሓይዙ ዝሃቦ መግለጺ ሎሚ ሓቅነቱ ኣብ ዝተረጋገጸሉ ደረጃ ከም ዝበጽሐ ተገሊጹ ከም ዝፍለጥ ጀነራል ኤርትራ ቅድሚ ሰሙና ኣቢሉ ዝሃቦ መግለጺ መንግስቲ ኢትዮጵያ ካብ ዓፋር እንዳተለዓለ ከጥቅዖም ከም ዝኽእል ሓበሬታ ከም ዘለዎ ምግላጹ ይዝከር እዩ بمسارات اتماجلاسي جنرال ارتراخا اثيوبيا او عفار ازي زمناو زخونه وتهدراو لمد مجمارا مغلاصو يذكر از وتهدراو لمد كعا كاب ارترا بحر ودبن بحيل موساد زعلم يخبلت جنرال ام كلاح يركب كم زفلات اساس افوركي مس ابي احمد زنوحو سمع خمس فراسو يفلات تزفرس حو سمعنا دما إيرترا قلقالوت إلكتريك هاب إثيوبيا خطركبن بملاشو دما إثيوبيا ودبات إيرترا بناس أخطك أمزب المنبارو يذكر بازم فراس سمعنا السنة دا أبي حمد دما ودب إيرترا بحايل نمتقام كمز تلمان داتا قلس إيركب بفلاي لومي إز جمروت هدقاقامي وتهدراو مرئيتات آم مريت عفار نعادها لو بيت منقسي آب چنكياتو يركب ኣብ ሕሞራ ዝንቀሳቐሱ ናይ ኤርትራ ዜግነት ዘለዎም ሰባት ንምሓዝ ዝኽእል ጉጅለ ብፌደራል መንግስቲ ከም ዝተዋቐረ ዝገልጽ ዜና ተቓሊሑም ኣብዚ ሕጂ ሰዓት ፌደራል መንግስቲ ምስ ኢሳያስ ኣፈወርቂ ኣብ ዕላው ዝኾነ ባእሲ ኣትዩ ምህላው ክግለጽ ጸኒሑ እዩ እዚ ኣትዮሞ ዘለዉ ባእሲ ድማ ክሳብ ምዕጻቕ ኤምባሲ ኤርትራ ኣብ ኢትዮጵያ ኣብጽሒዎም ከም ዘሎ እንዳተገለጸ ይርከብ ሎሚ ድማ አብይ አሕመድ ኢሳያስ የስጋአኒ እዩ ካብ ዝበሎም ከባቢታት ሓደ ዝኾነ ዞባ ምዕራብ ትግራይ ልኡኻት ሻዕብያ ክትሓዙ ይገብር ምህላው ተሓቢሩሎም ብመሰረት እዚ ድማ ፌደራል መንግስቲ ብዘዋቀሮ ጉጅለ ኣቢሉ ኣብ ዞባ ምዕራብ ትግራይ ዝነበሩ ልኡኻት ሻዕብያ ከባረር ምጅማሩ ዝረኸብናዮ ሓበሬታ የረድእ ነዚዕቡ እውን ኤርትራውያን ኮይኖም ኣብ ዞባ ምዕራብ ትግራይ ብምዕራድ ዕጡቋት ፋኖ ብምድጋፍ ዝንቀሳቐሱ ዘለዉ ሓይልታት ሎሚ ብና ኢትዮጵያ ድሕነት ኣካላት ክልቀሙ ትእዛዝ ወሪድሎም ዛጊድውን ካብ ሕመራ ክሳብ ጎንደር ኣብ ልዕሊ ዝዓረዱ ሓይልታት ድሕነት ኤርትራ ሎሚ ክልቀሙ ጀሚሮም ኣለዉ ከም ዝፍለጥ ኣብዚ ውሽጢ ወርሒ እውን ኣጽዋራት ኤርትራ ብሰራዊት ብልጽግና ከም ዝተማረኸ ምሕባር ናይ ዝከር እዩ ኤርትራ ሎሚ እውን ብኢሳያስ እንዳተመርሐት ኣብ ልዕሊ ኢትዮጵያ ተካይዶም ዘላ ጣልቃ ኣታውነት ኣጠናኺራ ትቕጽለሉ ከም ዘላ ክሕበር ጸኒሑ እዩ እዚ ትገብሮ ዘላ ጣልቃ ኣታውነት ድማ ንስርዓት ኣብይ ንምድኻም ዝዓለመ ኮይኑ ክሳብ ሕጂ ብርክት ዝበሉ ዕማማት ኣብ ውሽጢ ኢትዮጵያ ኣሳሊጥ ኣላ ናይዚ ዋና ምክንያት ድማ ኢሳያስ ኣፈወርቂ ኣብ ጎረቤቱ ሓያላት መንግስታት ምፍጣር ከም ዘይደልን ናይ ድሕነት ስጋኣተ እዮም ኢሉ ስለ ዝሓስብን ድማ ክቃላሕ ጸኒሑ እዩ ሎሚ ዝተቓልሐ ዜና ከም ዘመላኽቶ ድማ ኢሳያስ ኣፈወርቂ ኣብ ልዕሊ ፋኖ ዝገብሮም ዝነበረ ሓገዛት ኣጠናኺሩ ከም ዝቐጸለሉ እንዳተሓበረ ይርከብ በዚ መሰረት እውን ሎሚ እዞም ዕጡቃት በአብይ አሕመድ ከይጠፍኡ ካብ ዝብል ስጋት ኢሳያስ ኣፈወርቂ ኩሉ ዓይነት ምንቅስቃስ ጀሚሩሎም ስለዚ ከዓ ሎሚ ብርክት ዝበሉ ኣጽዋራት ተጻዒኖም ናብ ክልል ኣምሓራ ከኣቱ ክብሉ ኣብ ትሕቲ ቁጽር ከም ዝወዓሉ ዝረኸብናዮ ሓበሬታ የረድም በዚ መሰረት እውን መከላኸሊ ሰራዊት ኢትዮጵያ ብርክት ዝበሉ ኣጽዋራት ሻዕብያ ብሕሞራ ከኣቱ ክብሉ ከም ዝሓዞም ዝገለጸ ኮይኑ እዚ ድማ ነቲ ኣብ መንጎ ኣብይን ኢሳያስን ዘለዎ ውጥረት ከም ዘጋደዶ እንዳተሓበረ ይርከብ ናብ ጎንደር ንኽኸይድ ተተሊሙሉ ዝነበረ እዚ ኣጽዋር ኣብ ከባቢ ሕሞራ ኣብ ትሕቲ ቁጽር ከም ዝወዓልዎ ሚድያታት ኢትዮጵያ ይገልጻ ኣለዋ ካብቶም ኣብ ትሕቲ ቁጽር ዝወዓሉ ኣጽዋራት ድማ ብብርክት ዝበሉ ተተከልቲ ፈንጂ ብሬን ምስ ጠያይቱ ዘበናዊ ክላሽን ድሽቃን ዝበሃል መሳርሒ ከም ዝኾነ ተቓሊሑሎም ካብ ዝተለዓለ ከዓ ሎሚ ኣብ መላእ ዞባ ምዕራብ ትግራይ ይኹን ኣብ ጎንደር ኤርትራዊ ዝኾነ ኩሉ ብናይ ኢትዮጵያ ድሕነት ኣካላት ክልቀሙ ትእዛዝ ወሪድሎም እዩ ወረርቲ ሓይልታት ኣብ ዞባ ምዕራብ ትግራይ ኩሎም ብማዕረ ኢዶም ኣትዮምን ኣብ ልዕሊ ተጋሩ ጀኖሳይድ እንዳፈጸሙ ዝጸንሑ ኮይኖም ሎሚ ድማ እዞም ናይ ኢሳያስ ሓይልታት ክልቀሙ ጀሚሮም ኣለዉ ይኹን እምበር ሎሚ እውን እዚ ናይ ትግራይ ዞባ ካቢድ ጸላኢ ነጻ ዘይምውፅእ ስዒቡ ህዝብን መንግስትን ትግራይ ብማዕዶ ኮይኑ ክዕዘብ ተገዲዱ ምህላው እንዳተገለጸ ይርከብ ዝኸበርኩም ተኸታተልትና ነሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም ንምክትታልኩም ካብ ልብና መስግን